جي ود هافتاميو انت خونجن جي سترو امن هافتامات انت خونو مسبوس لزي ساما معكن كتما قيرو بنفسكم محادر يوسن ناي مستنق امارن والفسلز نورجن كم تسحسبو هيود قليل كويني رخبون بخالق دما بزح اداس لزنبرو اتوم زلق حوو گنزبنا ملسلنا ندابلو كل غزي يفرار حوو نبرو والحدا مرات اسلا زينبرو دما عدو مخفالن نفسن ممرحن بناي صريت سرحتنيا تقوصيرو امن امرو حمات هوسبيتال يسرح نمشاتو دما نيشتين نمستاينا بار مسكدا فينسينت سبهال ألك أحقي متزمو زلك أحكوخا گنزب هابني يبلو جي دما والحدا سلدي كم سيبولون جناب قربا كسي خمس قفلي نقرو فينسنت كأتصبو غير مسفتشو كم سيبولون رقاقيتو أوشت حدا سمون خفلون تسيكيلو كم سقطلو نجير وي خير أبز غصر معالتي جي نمسارحتو لقاي حاتو ات مسارحتو جن كسب كنت تتدلي زلخاي بلين يبلو قتيلو خا نيشتي حاوخا كمرعوي مش نمنتاينا وزيت خيد بوغير كادما نبو خلق حنتو بلو يلي مخرو جيناي مسارحتو مخر سميعو نابو بو يدول ناب كزا خمز مت نكيرو او حدا عبو هوسبيتال كما محادر خونو خمس سرحن نحان تتصبقت النرس افكاريت كم زحزن ينقرو أبو دما نزم السماء بناي ودو لو تدسيلو بقى نفقاريت كحسكانا عيبلو جاي دما بلز سنبيدو زقبرو حربيتو أبتو هوسبيتال زلوا نرس حتوه قربلن يجمر جن كلن قمارتنيان مستخمستن سلزفلتا انبيبلو دحر ساعات دما دكتور نايتو هوسبيتال نجيت اويعو نتحكمتين من تايخا أركولاو مستن زي قبوات مسيحتن تهبو ميلي حتو أزاقيقو كالاي جزين تدقيمو بقصبت كم سوقو نجيري يوتو بدحر زي ديزي استوهالة تحداش تحكاميت نابتو هوسبيتال متأت ديزي آدي أدحر مواتا نادي آمنفس متيج أنقني بمبال نتو دكتور تردقو اتي دكتور دما أبزخت أنحلكي بمبال أو أخينا حكمنا أخم تكاتاتا لقبر نمشوتو جاي سروحو وديون داوات أخلو ديزي خطأو سمعوا ناو أمرحا أو مسبتحا حدا حمومنا امرو تحكمي دكتور مسيلو مرفق كوغ أخبل دما يتحنا بدحر زجي كابتر حجيتا تنقا إلواي واتس ديزي جنس عواتو أبزخت أنحكم زيدلن مساخاق كمتس تبلو جاي دما نو خمسي كونيو ازيين كمو نابس دراخي دي بمبال كابسنا ورقو قروب گنزب يهوا ديزي جن حجونا يدلني لا تغتلتو أمو تأتاقن جايا مارات سلسي نبارو حيسوا خدا ناب ديسكوي خيط سلس نباردما ناب أخدو أب مسبتحو جاي ناب تنسع ساعت بمخاد نستوسنا جزي كما فكرتو خوانان ناب نحو مرعا دما مسؤن خدان دحرز دما كم زخفلاني نگران كلن جن انبيبلو عنتو قال بدحريو متأ اتا مسؤس متأت قال سبات تشجر كم زلان كيرات او عطو بزخ جين ديزن بتوم قردتات يسقوقو أو أنت على لخلو جاي حد حسابي متسألو بزخ جاي أنا من تاي نسخ نستوسن معلتي أفكاري زي تمثليلي حتى تسمامي أم دما أبسغت المعلتي قوزو جمرو أم من قدم دما جيني ديزي نرس كم سخوانتن أب قدم بيتسابو دما انتا كتبل كم زلوا أتصبقوي نقرا أبلين مسأتو وجن ديزي كتربش جمرات لتتولعن سبات كيسم كلو تربش نبرات أمو دأتو جن أم نيجي جزاي بطحو مصدقو تلاليا نقبلي تصبو كدان خنكي لا وسدتا جاي دما أبدكو خونو شغاران ناس حاب خلو أبوي تصبو أمو على الجمرو نتحتو سيدو دما حدش تزقوز أم مكاين يرئيو نمشوتو درار ندابلعو حد حاو نجي حجين تاي كم سرح زولي حاتو جاي دما أب حدا أبو هوسبيتال وشتي وانا محادرو خوينو كم سرح يملس ديز نزم السماعات نيشتاي سحاق إمولكا بتوساخي جاي حدش توساخي بيزنس كم زجمرن جن توساخي كابيتال سل خمسة ليو ينقرم أبو جن جاي زبولو نجر بوزحكو واحد أولي كألن أمون كجن ديز تأتمو أبو نخأمنو زبالت أحسواتلو أبو تأتدما أبو نتسل خلق حي ساما أبسط المعالت نكو أديو ناب جيت متأمو أفكارتك أنت كوينة نقوة السيانة شاء تتسراريو زلا إيلات حاتو جيد ما خيدو أن من تاي تتسرخم زلا مسحاتتا
ديزي خا أب ገዛ ምስ ኣደይ ከለኹ ክፈትወክን ተደሊኺ ንጎ ኩሉ ግዜ እናተሳኺ ሸቓቓ ፅርያ ትብለኒ ነይራ ትብሎ። ቀፂላ ድማ ሞሊቕዋ ነዲ ኣብ ባዕላ ከም ዝቐተለታ ነገረቶ። ጀይ ድማ ነዚ ምስ ሰምዐ ኣመና ይስንብድ። ቅድሚ እቲ መርዓ ዴዚ ብዝተወሰነ ነብሳ ኸርኢ ዝኽእል ክዳን ተኸዲና ናብቲ መርዓ ንምኻድ ክትብል ኣደ ጀይ ትሪኣ። ኣዲኡ ድማ እዚ መቐይሩ ኢላ ካልእ ጽቡቕ ክዳን ከደነታ። ጀይ ከዓ ንዴዚ ብሓድሽ ክዳና ምስ ረኣያ ተሰሚዕዎ ዘይፈልጥ ስምዒት ይስምዖ። እቲ ፕሮግራም ተጀሚሩ ዴዚ ሕጂ እውን ዝተነፀገ ዕምባባ እንዳኣከበት ንጀይ ተሕፍሮ። ጀይ ድማ ከምዚ እንዳገበርኪ ንባዕልኽን ንዓይን ኣይተዋርዲ ግደፊ ይብላ። ድሕሪ እዚ ዴዚ ኣብቲ መርዓ ምስ ብዙሓት ሰባት እንዳዓለለት ከላ ናይ ጀይ ኣፍቃሪት ከም ዝኾነት ምስ ነገረቶም ብዛዕባ ጀይ ሕማቓት ባህርያቱ ይነግርዋ። ሰኽራም ከም ዝኾነ ምስ ብዙሓት ሰብ ሓዳር ከም ዝዘውርን ካልእ ድማ ወልፊ ቁማር ከም ዘለዎ ይነግርዋ። ዴዚ ንጀይ ንሳዕስዕ ኢላቶ ብሓንሳብ እንዳሳዕስዑ ከለዉ ኣዲኡ መፅያ ሕጂ ድማ ኣነ ምስ ወደይ ክስዕስዕ ንስኻ ምስ ሓሙኹ ሳዕስዕ ኢላታ ንጀይ ሒዛቶ ኸደት። ኣቦ ጀይ ምስ ዴዚ እንዳሳዕስዐ ከሎ ናይ ወሓቂ ስራሕ ክንታይ ኢሉ ይሓታ። ዴዚ ድማ መጀመርያ ክትሕስዋላ እንተፈተነት ኣቦኡ ግን ኣመና ምስ ጨቕጨቓ ሕማማት ኣሲእዋ ከተንቀጥቅጥ ጀመረት። ኣቦኡ በስ ሰንቢዱ ናብ ሆስፒታል ንውሰዳ ክብል ጀይ ይመፅእ እሞ ናብ ወልሓደይ ትኸይኒ ኢሉ ቀሲሉ ሒዝዋ ናብ ደገ ይወፅእ። ጀይ ብናይ ኣቦኡ ነገራት ሓሪቑ ንሱ ኣብ ዓብ ሆስፒታል ከም ናይ ፅሬት ሰራሕተኛ ከም ዝሰርሕን ዴዚ ድማ ናይ ብሓቂ ኣፍቃሪቱ ዘይኮነትስ ኣብኡ ተሓካሚት ከም ዝኾነት ነቲ ሓቂ ይዛረብ። ኣቦኡ ከዓ ብናይ ወዱ ሓሶት ሓሪቑ ንኽልቲኦም ይሰጎም። ካብቲ መርዓ ናብ ክብዝኡ መፂኡ እንታይ ክገብር ከም ዘለዎ ይሓስብ። ቤተሰቡ ካብቲ መርዓ ቅድሚ ምምላሶም ሓንቲ ካካ ናይ ኣቦኡ መኪና ሰሪቑ ንዴዚ ሒዝዋ ይኸይድ። ዴዚ ድማ ነብሲ ወከፍ ካልእት ክጭቕጭቆ ጀመረት። ጀይ ከዓ እዚ ነገር ኣመና እንዳጨነቆ ይመፅእ። ኣብ ናይ ባስ ስቴሽን ኣብፂሑ ገዲፍዋ ንምኻድ ሓሲቡ ናብ ሰብ ደው ኢለ መፂኦም ከም ዝወስዱ ክገብር ኢልዋ ገዲፍዋ ይኸይድ። ነታ መኪና ንምሻጥ ከዓ ምስ ዓዳጊ ክዘራረብ ጀመረ። እቲ ዓዳጊ ግን ምናልባት ዝተሰረቐ መኪና ክኸውን ይኽእል ብምባል ይትረፈኒ ይብሎ። ኣብ መንገድ ድማ እቲ ዶክተር ደው ኢሉሉ ንምንታይ ንዴዚ ሒዝዋ ከም ዝኸደ ብሕርቃን ይሓቶ። ጀይ ድማ ኣተሓታትኡ ይሕሪቕዎ ቴሌፎን ኣብ እዝኒ ይዓፅዎ። ብድሕሪ እዚ ጀይ ናብ ናይ ዴዚ ጫማ ሪኡ ብዝገበሮ ነገር ተጣዒሱ ናብ ኣይምለስ። ዴዚ ድማ እቶም ዝድውለሎም ሰባት ወይ ድማ ባዕሉ መፂ ክወስድን ኢላ ብተኣማንነት ትፅበይ ነበረት። እቲ ናይቲ ቦታ ሓላዊ መፂ ድማ እንታይ ጋጥሚኪ ሙሉእ መዓልቲ ኣብዚ ነርኪ ይብላ። ዴዚ ድማ ኣፍቃሪየይ ክመፅኡ ንሱ እዩ ዝወስደኒ በለቶ። ድሕሪ ግን ኣዝዩ ምስ መሰየ ነቲ ሓላዊ ኸይዳ ናብ ገዝኣ ንኸብፅሓ ለመነቶ። ኣብ መንጎ ግን ጀይ ይመፅእ። ዴዚ ገና ምስ ረኣየቶ ብኸት ጀመረት። ንፅባሒቲ ጀይ ናብ ሱፐርማርኬት ሒዝዋ ይኸይድ እሞ ኣነ ክሳብ ዝስሕብ ቀልጢፍ ክንስኺ ገዛዝእ ይብላ። ናይ ፖሊስ መኪና ስለ ዝመፀ ግን ቀልጢፉ ናብቲ ሱፐርማርኬት ኣትዩ ጎቲቱ የውፅኣ እሞ ኣብ መኪኖም ኣትዮም ይሃድሙ። እቲ ፖሊስ ድማ ምስ ረኣዮም ናብ መኪንኡ ኣትዩ ንዕኦም ክጎዮም ጀመረ። ኣብ ሃይወይ ብዙሕ ድሕሪ ምጎያዮም ሃዲሞም እንዳሰሓቕዎ ገዲፎም ይኸዱ። ምስ መሰየ ጀይ ደኺሙ ብምንባሩ ክዕርፍ መኪና ጠጠው ኣቢሉ ይድቅስ። ብዙሕ ከይፀንሐ ግን ዴዚ ፖሊስ መፂኦም ኢላ ተሰኣቶ። ፖሊስ መፂኡ ነቲ ናይታ መኪና ማዕፆ ብሓይሊ ምስ ካሕኩሖ ጀይ ድማ ቀልጢፉ ይሕባ። ዴዚ ድማ ትኸፍቶሞ ናብ ውሽጢ ኣትዩ ንጀይ ክደልዮ ይጅምር። እንተኾነ ግን ክረኽቦ ስለ ዘይከኣለ ኣብቲ ጫካ ኣትዩ ክኸውን ኢሉ ኣብኡ ክደልዮ ጀመረ። ዴዚ ንጀይ ቀስ ኢላ እቲ ፖሊስ ኣብቲ ጫካ ይደልየካሎ ኢላ ናብቲ ናይቲ ፖሊስ መኪና ብምኻድ ነቲ መፍትሕ ኣውፂኣ ናብቲ ጫካ ደርበየቶ። ብድሕሪ እዚ እንዳጎየት ናብ መኪና ተመሊሳ ምስ ጀይ ተተሓሒዞም ሃደሙ። ኣብ ጫካ ውሽጢ ሰባት ሓውን ናኸይሶም እናተዘናግዑ ረኺቦም ከዓ ምስኦም ተፀንበሩ። ለይቲ ጀይ ድቃስ ኣቢዎ ንዴዚ ተሲኡ ንዕልልስከ ይብላ። ድሕሪ እዚ ዴዚ ኣብቲ መርዓ ምስ ብዙሓት ሰብ ሓዳር ይዘውር ኢሎሙኒ ንምንታይ ኢኻ ከምኡ ትገብር በለቶ። ጀይ ድማ ምስ ኣዋልድ ዝድቅሰሉ እቲ እንኳ ምኽንያት ሰልዲ ስለ ዝህብኦ ምዃኑ ይነግራ። ኣብ ዝቕፅል መዓልቲ መንገዶም ቀፂሎም ኣብ ሓደ እንዳነዳዲ ቦታ ይበፅሑ። ጀይ ንመኪና ምዝዋር ከላምደኪ ይብላ። ንሳ ድማ ኣነ ክፈሪሐ ይትረፈኒ ትብሎ።
ንሱ ግን እመንኒ ኣዕቤክኒ ኢሉ እናተዛረባ ከሎ እቲ ዶክተር ደወለሉ። ንሱ ድማ ንምንታይ ኢኻ ተሓኪሚተይ ዘይተምፅኣ ኢሉ ኣመና ይጮጭቆ። ጄይ ድማ የምፅእ ኣለኹ ቀሪብና ኢና ኢሉ ክዛረብ ዴዚ ሰሚዓቶ ናብቲ ሲኦል ሞ ኣይምለስኒ ብምባል መኪና ሒዛ ክትሃድም ክትብል ተጋጫ ኣመና ትስንብድ። ጆይ ምስ ኣረጋግኣ ናብ ሓደ ሬስቶራንት ወሲዱ እንታይ ከም ዘጨንቃን ብዛዕባ ሕማማ ይሓታ። ዴዝ ድማ ከምዚ ብምባል ንዘለዋ ሽግር ትነግሮ። ሓደ ለይቲ ኣዲኣ ብዓውታ ክትእው ሰሚዓታ ናብኣ ምስ ከደት ምክንያቱ ብዘይተፈለጠ ነገር ኣዲኣ ሞይታ ከም ዝረኸበታ ነገረቶ። ብድሕሪ እዚ ንዓኣ እውን ይሕማይ ኢሎም ናብቲ ሆስፒታል ከም ዝወሰድዋን ቅድም ድማ ናብቲ ሕክምና ከም ዝመልሳ ክዛረብ ሰሚዓቶ ናብኡ ክትመለስ ስለዘይደሊ ከም ዝኾነት ክትሃድም ዝፈተነቶ ድሕሪ ምንጋራ ናብኡ ከይትመልሰኒ ኢላ ብጥብቂ ለመነቶ። ጄይ ድማ ኣጆኽ በቃ ናብኡ ይወስደክኒ ይብላ። ፖላይስ ከዓ ንጄይ ተኸታቲሎም ኣብቲ ሬስቶራንት ውሽጢ ይሕዝዎ። ቤተሰብ ጄይ ድማ ብዛዕባ ወዶም ምእሳሩ ብዜና ይሰምዑ። ኣዲኡ ናብ ኣቡኡ ብምኻድ ንምንታይ ኣብ ልዕሊ ወድኻ መኪና ይሰሪቕኒ ኢልካ ትኸስስ ኢላ ኣመና ሓረቐት። ለካቶም ፖላይስ ንጄይ ዝጎይዎ ዝነበሩ ኣቡኡ ካብ ገዛይ መኪና ዝተሰሪቐ ኢሉ ስለዘመልከተ ነበረ። ኣብ ዝቕፅል መዓልቲ ጄይ ካብ ቤት ማእሰርቲ ተፈትሐ። መን ከም ዘፍትሖ ግን ስለዘይፈለጠ ድንግርግር ኢልዎ ከሎ ኣቡኡን ኣዲኡን ኣብቲ ቤት ማእሰርቲ ረኸቦም። ኣቡኡ እዩ ብናይ ኣዲኡ ተፅዕኖ ፍቲሕዎ። ጄይ ካብ ቤት ማእሰርቲ ናብ ገዛ ምስ ተመለሰ ከኣቱ ንብረቱ ተመሳቂሉ ብትንትን ኣትይዎ ይሪኦ። ብፊኒስትራ ምስ ረኣየ ድማ ናይቲ ኣለቃሒኡ ሰባት ከጥቅዕዎ ኣብ ደገ ይፅበይዎ ነበሩ። ካብ ገዝኡ ወፂኡ ድማ እንዳጎየ ናብቲ ሆስፒታል ይኸይድ። እቲ ዶክተር ግን ንኸይኣቱ የኸልክሎ። ጄይ ድማ ሽግራቱ ምድርራቦም ተስፋ ቁሪፅዎ ነብሱ ከጥፍእ ኣብ ናይ ባቡር ሃዲድ ይድቅስ። ኣብ ሞንጎ ግን እቲ ሓላዊ ይመፅእ እሞ እቲ ዶክተር ንዓይልካ ኢሉ ይፅውዖ። ጄይ ድማ ናብቲ ሕክምና ተመሊሱ ነቲ ዶክተር ይዛረቦ። እቲ ዶክተር ድማ ናብቲ ሕክምና ክምለስ ከም ዘፍቀደሉን ግን ንዝተወሰኑ መዓልታት ኣብዚ ሕክምና ከም ዘድልዮ ይነግሮ። ጄይ ሕራይ ብምባል ዴዚ ግን ጥዒቱ ዋልያ ታሪኻ ብምሉኡ ነጊራትንያ ስለዚ ካብዚ ቦታ ፋንዋ ኢሉ ነቲ ዶክተር ይነግሮ። እቲ ዶክተር ድማ ነዚ ምስ ሰምዐ ድንግርግር ይብሎ። ዴዚ ከዓ ጄይ ካብ እስር ቤት ከም ዝተፈትሐ ሰሚዓ ንዕኡ ኣርኢኑ ብምባል ነቶም ሓለውቲ ጨነቐቶም። እቶም ጋርድታት ግን ንሕና ከምዚ ክንገብር ኣይንኽእልኒና ኢሎም ይኣብይዋ። ዴዚ እውን ኣመና ከፊእዋ በኸየት። እቲ ኣለቃሒኡ ድማ ናብቲ ሆስፒታል ውሽጢ ሰብ ልኢኹ ደቂሱ ከሎ ይሓንቆ። ናይ ኣጋጣሚ ኮይኑ ግን ተሓካም መፂኡ ነቲ ሰብ ሃሪሙ ንጄይ የድሕኖ። ንፅባሓይቱ እቲ ዶክተር ይመፅእ እሞ ንጄይ ይቕሬታ ይሓቶ። ብዛዕባ ዴዚ ዝተዛረቦ ነገር እውን ቁኑዕ ከም ዝኾነን ንእምሮ ሕምምቲ ዝኾነት ኣዲኣ እምበር ንሳ ከም ዘይኮነት ነዲኣ ድማ ነሳ ከም ዘይቀተለታ ይነግሮ። እቲ ዶክተር ዴዚ ሙሉእ ጥዕና ከም ዘለዋ ምስ ኣረጋገፀ ካብቲ ሆስፒታል ንኽትወፅእ የፍቅደላ። ዴዚ ነዚ ሰሚዓ ተሓጒሳ ንብረታ ክትጥርንፍ ጀመረት። ነተን ነርሳትን ሓለውትን ብፍላይ ድማ ነቲ ዶክተር ካብ ልባ መስኪና ካብቲ ሆስፒታል ወፀት። ጄይ ድማ ካብ ሕማሙ ሓዊኡ ካብቲ ሆስፒታል ክወፅእ ክብል ካብ ኣቡኡ ዝተለኣኹ ብዙሓት ፋይላት ይወሃቦ። ንዘለውኻ ኩሎም ዕዳታት ክፈሊሉ ብቸክ ብዝሕ ዝበለ ሰልዲ ለኣኸሉ። ናብ ገዛ ተመሊስካ ምሳና እንተትነብር እውን ደስ ምበለና ነይሩ ዝብል ፅሑፍ እውን ነበሮ። ካብቲ ሆስፒታል ድማ ምስ ኩሎም ተሰናቢቱ ምስ ወፀ ምስ ዴዚ ይራኸብ። ዳግማይ ስለዝተራኸቡ ደስ ኢልዎም እናተሓቋቆፉ ካብቲ ሆስፒታል ይወፁ። ትዕዝብትና ድማ ኣብ ስንዛዝም ፍትዋ ተኸታተልቲ መደብና ብዘቕረብናልኩም መደብ ዓጊኩምን ተዘናጊዕኩምን ክትኮኑ እናተመነና እንተፈቲኹማ ቪድዮ ላይክ ሼር ብምግባር ዘለኩም ሃናፅሬት ይኹን ሓበሬታ ኣብ ኮሜንት ሴክሽን ኣሙጡልና። ነዛ ቻነልና ሰብስክራይብ ዘይገበርኩም ሰብስክራይብ ጎር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ እሰሰናዩ።